ተቀዳዳማይ ብሽክለታ ቢንያም ግርማይ ብዘምፆ ሃገራውን ኣህጉራውን ኽብሪ ብርክት ዝበሉ ውህብቶን ሽልማትን እናተበርከተሉ እዩ። ዋጋ ልዕሊ 10 ሚልዮን ዶላር ዝዋግኣ ቡጋቲ መኪና፣ ልዕሊ 5 ሚልዮን ዝዋግኡ ኣዝዩ ብሉፅ መንበሪ ገዛ፣ ካልኦትን መጋየፅታትን እናተሸለመ እዩ። እሞ ድኣ እዚ ኩሉ ንጅግና ተቀዳዳማይ ብሽክለታ ኩርዓት ኣፍሪካን ዝኾነ ሓውና ቢኒ መን እዩ ሸሊምዎ ዝብል ናይ ብዙሓት ሕቶ እዩ። ሰላም ኣብ መላእ ዓለም ምግንኩም ነዚ ቻናል ትከታተሉ ሰላምኩም ምብዛሕ ሓቢርኩምና ክሳብ መወዳእታ እናጸናሕኹም ነዚኦም ክትሰምዑ ኢኹም። ብመጀመርያ ግን ፈተውትን ኣድነቕትን ቢኒ ዝኾንኩም ቢኒ ዝረኸቦ ሽልማትን ዘምፅኦ ዓወትን ዘኽርዓኩም ኩልኹም ላይክ ሰብስክራይብ እናገበርኩም ነቲ ቪድዮ ክትጅምርዎ ተዓዲምኩም ኣለኹም። ሰናይ ምስክርነት ጋዜጠኛን ተንታንን ውሩይ ጋዜጠኛን ተንታንን ቅድድም ብሽክለታ ከምኡውን ሓደ ካብቶም ዕሉላት ደገፍቲ ናይ ጀስፐር ፊሊፕሰን ኮይኑ ብዛዕባ ቢንያም ግርማይ ዝሃቦ ምስክርነት ተንታኒ ብሽክለታ ነዚ ዝካየድ ዘሎ ውድድር ይትንትነሉ ኣብ ዝነበረሉ እዋን በቲ ካልኣይ መሳርሕቲ ጋዜጠኛ ቢንያም ተዓዊቱ ኢልካ ዶ ተኣምን ንፊሊፕሰን ከ ብሓቂ ይበልፆ ድዩ ኢሉ ኣካቲቱ ክልተ ሕቶ ምስ ሓትቶ እቲ ልዑል ደጋፊ ፊሊፕሰን ጋዜጠኛ ከምዚ ክብል መሊስሉ። ንሱ ቢንያም ግርማይ ሕጂ ዘይኮነስ ኣብ መበል 16 መድረኽ ብኸቢድ ወዲቑ ኣብታ ዝቐጸለት 17 መድረኽ ምስቃንዝኡን ቁስሉን እንከሎ ነታ ተዳልያ ዝነበረት ናይ መንጎ ቅጽበታዊ ውድድር ንፊሊፕሰን ድሎ ብድሎ ተራኺቦም ምስዓሮ ሽዑ ይተዓዊቱ ንሕና ድማ ከይፈተና ክንኣምነሉ ተገዲድና ክብል ተኣሚኑ። ንሱ ቀጺሉ ኣይሕስወካን እየ እዚ ውድድር ክጅመር ከሎ ግምት ናተይ ብዘይ ጥርጥር ጃስፐር ፊሊፕሰን ወናኒ ቀጠልያ ማልያ ክኸውን ዝዓግቶን ዝወዳድሮን ከምዘየለ ይሓስብ ነይረ። ኣብዚ ሰዓት እዚ ግን ቢንያም ናይ ብሓቂ ንፊሊፕሰን ጥራይ ዘይኮነስ ንኹለና እዩ ስዒርና ዘይተጸበናዮ እዩ ነይሩ። ሕጂ ኣብዚ እዋን ቢንያም እቲ ዝበለጸ ስፕሪንተር ቦላቲስታ ዓለምና እዩ። እዚ ዓወቱ እውን ብልክዕ ንዕኡ እዩ ዝግብኦ ዋጋ ከፊሉሉ እዩ። ቢንያም ተዓዋቲ ቀጠልያ ማልያ ብምዃኑ ኣዜ ሕጉስ እየ ክብል መሊሱ እዩ። ቢንያም ግርማይ ኣብ መወዳእታ ኪሎ ሜትራት ብዘጋጠሞ መውደቕቲ ብሉፅ ውፅኢት ካብ ምምፃእ ተዓንቂፉ ቢንያም ብደንቂ ጋንቱኡ ተሰኒዩ 2:56 ካሊትን ድሒሩ መበል 141 ደረጃ ብምሓዝ ውድድሩ ብሰላም ዛዚሙ እዩ። ቢንያም ኣብ ዘይነበረሉ ቅጽበታዊ ውድድር ጃስፐር ፊሊፕሰን ቀዳማይ ብምውፃእ 50 ረኺቡ ምስ ቢንያም ዝነበሮ ፍልሊ ኣጽቢቡ እዩ። ክሳብ ሕጂ ቀጠልያ ማልያ ኣብ ዝባን ቢንያም ክትህልውን ከላ ቢኒ ብ376 ቀዳማይ፣ ፊሊፕሰን ብ344 ካልኣይ፣ ብርያን ብ179 ሳልሳይ ብምዃን ይስዕቡ ነይሮም። ጋዜጠኛ ምስ ፊሊፕሰን ኣብ ዝነበሩ ቃለ መሕተት እውን ጋዜጠኛ ሎሚ መዓልቲ ብድሕሪኹም መውደቕ ተጋጢሙ ርኢኻይዶ ኢሉ እንተሓቶ ፊሊፕሰን ዋላ ሓንቲ ኣይረኣኹን ትጠመተ ናትና ናብ ቅድሚት ምስ ጋንታና እዩ ነይሩ ነቶም ዝወደቑ ኩሎም ከዓ ካብ ዝኾነ መስበርቲ ደሓን ክኾን የምና ኢልዎ እዩ። ጋዜጠኛ ወሲኹ ሎሚ ቀዳማይ ብምውፃእኻ 50 ከሲብካ ኣለኻ ነቲ ምስ ቢንያም ዝነበረኩም ፍልሊ ብሰንኪ መውደቕቲ ናይ ቢንያም ግርማይ ቀጠልያ ማልያ ናብ 36 ኣፅቢብካ ኣለኻ ቀጠልያ ማልያ ክዕወተላ ኢልካ ትሓስብ ዶ ኢሉ ንተሓቶ ፊሊፕሰን ብኸምዚ ምኽንያት ቢንያም ንፅቢ ይኹን ቀጠልያ ማልያ ክኸስር ዘይግብዎ ይረኺቡ እቲ ፍልሊ ዋላ ናይ 36 ነፅቢ ይውረድ እምበር እቲ ተሪፍና ዘሎ ውድድር ካብ ሕጂ ንድሓር ናይ ዓቐበት እዩ። ስለዚ ኣብ ዓቐበት ከዓ ቢንያም ግርማይ ካባይ ንላዕሊ ናይ ምሕኳር ብቕዓት ኣለዎ። ስለዚ ሕጂ እውን ምስቲ ተነፂፉ ዘሎ 36 ነጥቢ ቀጠልያ ማልያ መሓዝ ኣዝዩ ከቢድ እዩ ኢሉ መሊስሉ። ጋዜጠኛ ኣብ መወዳእታ ክትብሎ ትደሊ ነገር እንተለካ ኢሉ ንስሓቶ ሕጂ ነቲ ዘሎ ዓወትን ነቲ ተሪፍና ዘሎ ውድድራትን ኢና ኢንጆይ ክንገብር ነቶም ዝወደቑን ንቢንያምን እውን ቅልጡፍ ሕወት ይምነ ክብል ዛዚሙ እዩ። ክለብ ኢንተርማርሽ ዋንቲ ኣብ ቱር ዲ ፍራንስ 2024 ኤርትራዊ ቢንያም ግርማይ ተዓዋቲ ናይ ነጥቢ ቀጠልያ ብምዃን ዕውቱ ብምዃኑ ክለብ ኢንተርማርሽ ናይ ፈለማ ማልያ ዓወት ቱር ዲ ፍራንስ ዝረኸበትሉ ታሪኻዊ ዓወት ኣመዝጊባል። ዝመጽእ ውድድራት ሓንቲ ካብተን ተፈራሕትን ዓባይ ክለብን ክትከውን እያ።
ቢንያም ግርማይ ሰለስተ ናይ ምርኽ ዓወታት ብምምዝጋብ እታ ቤልጅማዊት ክለብ ታሪክ ክተመዝግብ ከላ ቢንያም ብወገኑ ናይ መጀመርታ ናይ ምርኽ ዓወት ተመዝገበላ ጸሊም አፍሪካዊ ቀጠልያ ማልያ ዝወሰደ ናይ መጀመርታ ጸሊም አፍሪካዊ ብምዃን ታሪክ ዓወት አመዝጊቡ እዩ። ብጫ ማልያ ሉዊስ መንተን ዝበለጸ ደረጃ ዘመዝገበ ተቀዳዳማይ ክለብ ኢንተር ማርሽ ኮይኑ ንውድድር ቱር ዲ ፍራንስ 2024 ኮይኑ ዛዚሞ ደቡብ አፍሪካዊ መንተስ ካብ ዕወት ናይቲ ውድድር ፖርቻ ብሓደ ሰዓትን 11 ደቂቕን 50 ካልእቲ ድሒሩ ንውድድር መበል 20 ደረጃ ኮይኑ ፈጺሙ እዩ። ቢንያም ግርማይ ብ387 ነጥቢ ነታ ቀጸልያ ማልያ ክውንን እንከሎ ጃስፐር ፊሊፕሰን ብ354 ነጥቢ ካልኣይ ኮካርድ ቡርያን 208 ነጥቢ ሳልሳይ ኮይኖም ተሰሪዖም ንውድድሮም ብሓያል ህልኽ ዛዚሞሞም ተቐዳደምቲ ኢንተር ማርሽ ኣብዚ ናይ ነጥቢ ውድድር ላውረዝ ብ29 ነጥቢ መበል 55 ደረጃ ሉዊዝ መንተን ብ25 ነጥቢ መበል 59 ደረጃ ጆርጅ ዚመርማን ብ22 ነጥቢ መበል 62 ደረጃ ኮብ ኑሰንግ ብ20 ነጥቢ መበል 66 ደረጃ አመዝጊቡ። ናብዚ ናይ ሎሚ ዓመት ምስ ዝሃደመቲ ጉጅለ ካሃድም ዝተረኣየ ኤኳዶራዊ ሪቻርድ ኮሮፓዝ ብ127 ነጥቢ ኣንበሳ ዓቐብ ኮይኑ ዛዚሙ ፖርቻ ብ102 ነጥቢ ካልኣይ ጆናስ ብ70 ነጥቢ ሳልሳይ ብምዃን ቀዳሞት ሰለስተ ኮይኖም ተሰሪዖም ክለብ ኢንተር ማርሽ እቲ እንኮ ናይ ዓቐብ ነጥቢ ዘመዝገበ ሉዊስ መንተዝ ኮይኑ 8 ነጥቢ ብምውህላል መበል 35 ደረጃ ተሰሪዑ። ኣራፖስ ኣብ ዝተፈላለየ መድረኻስ ብዝተረኣየ ብሉፅ ምንቅስቓስ እቲ ምስ ዝሃደመት ጉጅለ ክነውሕ ግዜ ብምጽናሕ ናይ ሎሚ ብሉፃት ብሉፅ ኮይኑ ብተወሳኺ ሽልማት ተዋሂቡ እዩ። ቤልጅማዊ ሪምኮ ኤቨንፖል ብ83 ሰዓትን 48 ደቂቕን 14 ካልኢትን ንውድድሩ ብምፍጻም ብሉፅ መንእሰይ ተቀዳዳማይ ናይ ቱር ዲ ፍራንስ 2024 ብምዃን ተዓዋቲ ኮይኑ ብስፓኛዊ ካርሎስ ሮድሪጌዝ ብ15 ደቂቃ 46 ካልኢትን ድሒሩ ካልኣይ ኣሜሪካዊ ማቴዎ ሳልሳይ ብምዃን ሰለስተ ቀዳሞት መናእሰያት ኮይኖም ተሰሪዖም ኣለዉ። ተቀዳዳማይ ክለብ ኢንተር ማርሽ ዋንቲ ቢንያም ግርማይ 5 ሰዓትን 3 ደቂቕን 29 ካልኢትን ድሒሩ መበል 23 ደረጃ ላውረንስ ብሬክስ መበል 26 ደረጃ ብምሓዝ ተሰሪዖም። ሙጃ ንቢንያም ሓውና ዝኽሉ ሽልማት መን ይሸሊምዎ ንዝብል ሕቶታትኩም ድማ ብዙሓት ፈተውቲ ኣፍሪካን ፈተውቲ ኤሪትርያን ዝኾኑ ተሓባቢሮም እዮም ብምውፃእ ዝኽሉ ሽልማት ዝሽልምዎ ዘለዉ ከንብለኩም። ኣብ ቀጻሊ ብኻልእ ትሕዝቶ ክሳብ ንረኸብ ሰናይ በብዘለኹምዎ ሰላምኩም ብዛሕ እናበልና ኣብዚ ክንፍለየኩም ሰብስክራይብ ምግባርኩም ኣይብረሳዕ። ቻው።